زعوا كله كتم عدوايو أو عدوا توليدا عدوا عبي تمرتي كسا بريباراتور زودا كلنا كتم عدوايو ناي إليمنتري بيت يوهانس قدامي بركتما يرودي كاو هاي سكول تعدل تشايلو ويدما كتما عداون تمايرا كاو نا بريباراتوري نكسسا عدوا تمايرا ودي كاو بمقصال دحري 12 فيلم موداي نا غوندر يونيفرسيتي جوين غيرا قدامي دغري او تمايرا تمري 5 وصاحون ያው ነስተወሰነ ዓመታት ኣብ ፕሪፓራቶሪ ሃይ ስኩል ኣሜራየ ተመሊሰ ድማ ካላይ ድግራይ ወይ ተማይራ ስለዚህ ቀዳማይ ካላይ ድግራይ ናብ ጎንደር ዩኒቨርሲቲ ወዲያ ማለት ካው ኣብ ታናይ ጎንደር ዩኒቨርሲቲ ታናይ ጎንደር ትምህርት የምስወዳኹ ኣብ ዓድግራት ዩኒቨርሲቲ ብስራሕቲ ወፂርና ስራሕ ጸኒሐ ኩነታት ምሰጋጠመ ግን ያው ከም ሀገራይ ከም ትግራይን ምድሓን ንበረኻ ወሪደ እሺ በረኻ ወሪድካ ስኻይንኻ ካብ ቤተሰብን ስኻይንኻ ከም ዘይወረድካ ሰሚዕ ኣለኹ ካብ ቤተሰብኩም ክንደይ ተጋዲልኩም ያው ካብ ስድራ ሰለስተ ኢና ወፂና ያው ክቡር መስዋዕት ዝኸፈለ ቦይ ቀዲሙኒ ካብ ሰሚዕነ ዘትሒዙ ይወፅዩ ኣነ ደድሕሪየ የወፂ بدحري زوص دما ود 16 عامات حاويون وصيو ያው ክልቲዮም ክቡር መስዋዕት ከፊሎም ኣነ ግን ያው ቢወት ተመሊሰ አከም ዝይርከብ አባ ተጋደላይ ነይሩ አዎ ያው ተጋደላይ ነይሩ ያው ቅድሚት ኩነታት ናይ ከተማ ጸጥታ ኮይና ሰርሕ ጸኒሑ ካው ግን ኩነታት ከጅምር ተሎ ያው ህዝቡን ዓዱን ምድሓን በርኻ ወሪዱ ያው ክሳብ ድሓርውን ያው ዓለ ጀምና ተዋጽ ጸኒሑ ካው ግን ክቡር መስዋዕት ከፊሉ حوكاون تسوي أوه حبيبون ياو بدحري وصيو ياو أنا بصح أفتز نوركو أحدو كينا دكان كتيغا صوتان كتيغا أحواتهم كتيغو زموت زنورو انتاي لي ملسن كم زنوركو سلاز فلت أنا وانتاي لهم كم ملسن خمس خولو سلاز فلت كيدنا أهرتاتهم كتيغو لزغ العدلون ينورن دليتون ينورن مغنياتو زوصو العلامة ونسو سلاز غونا أبي تسويه متى بوتا متى ساعات إلى قصار له زخركو رحقتون يلن دليتون ينورنن مغنياتو زوصنا لمغنيات مسوات المغفاليو مع الخمسوات كفيلكا نخالين بالحنك ساز نورا ساعات نسون مصراي زخركو رحقتون ينورن سلاز بحصيرو ياو ساعتما بمتى يوم مسوات كفيله ما بمتى ساعات كندي زبل ነገር ዘጻርው ነገር የለን ኦሬዲ ከም ህዝቦም ከም ካሊ ሰው ተገረላይ አፍተስተ ይፋዝቆነሉ ማዓልቲ ተማገሮም ያው ናይ መስዋዕቲ ዜናን ገዛ መስዩ ወደና ይከተም ባደ ሰዓቲና ተረዲና ማለት ያው እስቲ ኩነታት ቤተሰብ እዚ አበ ዘቀረኹም ክንደለኹም ማለት ቤተሰብ ክንደለኹ ያው ህፃውንቲ ህዋት የለውኒ ናይ ገዛ በኹራና ያ ካው ዘለው ግን ህፃውንቲ ያው እንግዲህ አብገዛለሁ ሞራል ናይቲ ቤተሰብ ሞራል ናይዲኻ ናይ ህዋትካ ናሃትካ ሞራል አው ካውዝ ገደ ደخፉ ነገር ስለዝራና አነ አጋጣሚ ኮይኑ ኣብ ከተማ ዓድዋ የተወለደ ዓብይ ለካየ ኣብ ገጠር ዓድዋ ዝራና የብዙሕ ተኣምር ኣሎ ናብነት ደቂ ወይ ድማ ቆልዑ ንበረኻ ወሪዶም ንሳቶም ኣብ በረኻ መስዋዕት ከፊሎም ተመሊሶም መርድእ ክርዱን ወለዲ ናብ መርድእ መጽዮም ወለዲ ኣብ ገዛ ዘይተረኸብሉ ተኣምር ተፈጢሩ እዩ እዚ ማለት እዩ ውላዳት ኣብ በረኻ ወጽኦም መስዋዕት ከፊሎም ወለዲ ድማ ኣብ ገዛና አለው መስዋዕት ከፊሎም ከም ገዛ ባዶ ዝኾነሉ ተኣምር ሪና ኢና ስለዚ እዚ ከም ዘሎ እናፈለጥኩ ወላዲዬ ኣብ በረኻ ስለስተሰወ ንሽቲ ሓወይ በረኻ ስለስተሰወ ኣነ ብምምላሰይ ዝፈጥሮ ደስታ ከም ዘሎ ኮይኑ ንሳቶም ኣብ በረኻ ብምትራፎም ዝፈጥሮ ሓዘን ከም ዘሎ ኮይኑ ኣነ ተሪፈን ገዛ ብምምላሰይን ቶም ገዛ ዝገደፍናዮም ድማ ምጽንሖምን ንሱ ድማ ዝፈጥሮ ደስታ ኣሎ ስለዚ ናይ ገዛና ኩነታት ሙሉ ሓዘን እውን ይኾነን ሙሉ ደስታ እውን ይኾነን ኢልካ ምግላጽ ይካኣል እዩ እሺ ዝነበረ ኩነታት ከመይ ትገልጾ ከቢድ ብጣዕሚ ከቢድ እዚ ኢልካ ክትገልጾ ዘይትኽእል እምበር ኣብ ዓለም ከምዚ ዓይነት ነገር ይፍጠር ድዩ ቅድሚ ሕዚ ከተፈጢሩ ዶ ይፈልጥ
ንቐጻሊ ክፍጠር ዲኸውን ኢልካ ክትግምቶ ዘይትኽእል ተኣምር ዝተፈጠረሉ ክንደይ ዝኣክል ብተደጋጋሚ ዝሰምዖን ኣብ ተጻሒፉ ዘንበብክዎን ነገርታ እዩ እትሪኦን እትሰምዖን እትነኻኽኦን ነገር ኢኻ ትሓስብ ትሓስቦ ነገር ኢኻ ትዛረብ ትዛረቦ ነገር ኢኻ ትገብር ዝበሃል ነገር ኣሎ ብዘይ ምንም ጥርጥር ጸላእቲ ትግራይን ተጋሩን መጺኦም ዝገበርዎ ካብ ዝተፈላለየ ነገር ካብ ዝተፈላለዩ ሰባት ሰምዕዎን ዝኣከብዎን ሓሲቦሞ ዝሓሰብዎ ተዛሪቦሞ ዝተዛረብዎ ነገር ከዓ ገይሮሞ እንደናይ ዝኣክል ቀሊል ከም ዘይኮነ እንኽኦ እነሽትቶ እንሪኦ ነገር ሕማቕ እንድሕር ኮይኑ ሕማቕ ከም እንሓስብ ዝሓሰብናዮ ሕማቕ ከም እንዛረብ ዝተዛረብናዮ ሕማቕ ድማ ከም እንገብሮ ኩሉ ግዜ ሕማቕ ነገር ድማ ማንነትና ኮይኑ ሕማቓት ኮይንና ሕማቕ ክንገብር ዝዕድም ነገር ክሳብ ዝኾነ ሰዓት ንሪኦን ሰምዖን ዝነበርና ሕማቕ ብምንባር ምክንያት ብተግባር ድማ ኣብ ትግራይ ናብ ተጋሩን ሕማቕ ነገር ተገይሩ ኢናዮ ማለት ኢና ተኣምር ዝተፈጸመሉ ተኣምራውያን ምዃንና ዘረጋገጽናሉ ኩነት እዩ ኢለ ብሓፂሩ ክገልጽ ዝኽእል እሺ ኣሕዋትካ ወላዲኻ ማሓዙትካ ሓውካ እውን ንእሻን ሓውካ ገና ተስፋ ዝነበሩ ዕሸል ሓውካ እውን ሲእንካ ኣለኢኻ እሞ ሕዚ ኮይንካ ክትሓስባ ኣለኻ ከመይ ትግምግሞ ዝበዝሐ ፐርሰንቱ መሕዘኒ ዶ ክብል መሕዘኒ ምክንያቱ ነዚ ሕዚ ዝነናዮ ኩነታት ኣይኮነን ከምኡ ገይሮም ነቲ ሕዚ ዝነናዮ ኩነታት ኣይኮነን ከምኡ ዓይነት መስዋዕት ከፊሎም ንሳቶም መስዋዕት ዝኸፈሉ ንሕና እውን መስዋዕት ክንከፍል ዝወፃና ከምዚ ዓይነት ትግራይን ከምዚኦም ዝበሉ ተጋሩ ንምርኣይ ኣይኮነን ነይሩ ብርግጽ እቲ ሕዚ ዝነናዮ ኩነታት ክቕየር ይኸውን ወይ ድማ ሕማቕም እንድሕር ቀፂሉ ዝገረደ ሕማቕ ክኾን ይኽእል ይኸውን 101% እርግጠኛ ኮይነ ክዛረቦ ዝኽእል ግን እቲ መስዋዕቲ ዝኸፈለን መስዋዕቲ ንኽኸፍል ዝግጁ ኮይኑ በረኻ ዝኒሄ ተጋዳላይን ነታ ሕዚ ዝኒሃ ትግራይ ንምርኣይን ዝኒሄ ኩነታት ምፍጣርን ኣይኮነን ተጋዲሉ ኣይኮነን መስዋዕቲ ከፊሉ ተተኻኢሉ ተጋሩ ገኒኖም ትግራይ ትገነሉን ዓባይ ትግራይ ትፍጠረሉን ጉዳይ ተዘይ ኮይኑ ግን ውሕስቲ ዝኾነት ትግራይ ንምፍጣር ኣነ ኣይኮነን ንዓመታት ናዋርሕ ንሰሙናት ንሰዓታት ንደቃይቕ እቶም መስዋዕት ዝኸፈሉ ንደቃይቕ ተስዮም ትግራይ ክዕዘብሉ ዝኽእሉ ኩነታት ተዝፍጠር እሞ ነተን ደቃይቕ ተዓዝዮም ዝብልና ነገር ክንሰምዕተን ንኽእል ከመይ ትዕድልቲ ነይሩ እንታይ ኮን ኩልና ይነብሩ ብዝኾነ ንሳቶም ክብልዎ ዝነበሩ ንምፍላጥ እቲ ካብ መስዋዕት ዝተረፈ ዝብሎ ዘሎ ምድማፅ እውን ቀሊል ኣይኮነን እሺ ኣብቶም ዝሓለፈ 5 ዓመታት ዘጋጠመና ነገር ኩላና ንፈልጦ ኢና ብጣዕሚ ከቢድ እዩ ብጣዕሚ ፈታኒ እዩ ግን ቅድም ኢሉ ኣብቲ 17 ዓመታት ዝነበረ ምስ ደርጊ ዝነበረ ኩነታት እውን ንሓስብ ኢና እና ብዙሓት ጀጋን መስዋዕትነት ከፊሎም እዮም ድሕሪኡ እውን ምስ ኢትዮ ኤርትራ ኣብ ዝነበረ ኩነታት እውን ብዙሓት ጀጋን ሰው እዮም እና እቶም ዝኽፈሉ ዘለዉ መስዋዕትነት እቶም ዝኸፈልናዮ መስዋዕትነት ትርጉሙ ትምዝኖ ከለኻ እስቲ መስዋዕት ሓይስካ ምስቱ ተደጋጋሚ ምዃን መስዋዕት ሓይስካ ትብለና ወላድ ደቦይ ናይ ባዕሉ ዘሕልፎ ታሪክ ኣሎ ብከምዚ ተመሳሳሊ ወላድዮ እውን ዘሕልፎ ታሪክ ነይሩ ሕዚ እውን ኣሎ ለዛ መክልተ ምዕራፍ ኣነ እውን ዘሕልፍኮ ነገር እኒአ ኣቦ ሓጎይ ወይ ከዓ ወላድ ኣቦይ ናይ ባዕሉ መከራ ሕሊፉ ወላድዮ እውን ከምኡ ኣሕሊፉስ ኣነ እውን ኣሕሊፈስ ውላደይ ከምኡ ክሕልፈሉ ዝኽእል ተኣምር እንድሕረሊ ኮይኑ ናይ ቅፅዓት ናይ ውርደት ናይ ሕማቕ ይኾነሎ ማለት እዩ ተተኻኢሎ እዚ ጠጠው ክብል ክኽእል ኣሎ እዚ ጠጠው ንምባል ግንዛበ ክፈጥር ዝኽእል ዓቕሚ ክፈጥር ዝኽእል ንቕሓት ክፈጥር ዝኽእል ምሁር ዝኾነ ወለዶን ተወሊዱ ዓብዩ ክሳብ ዝመውት ዘሎ ዕድሚኡ ብንቕሓትን ብትምህርትን ዝበፀገ ትውልድ ክህልወና ክኽእል ኣሎ እዚ ተዘይኮይኑ ከምቲ ቅድሚ ሕዚ ወለድና ተኣምራዊ ዝኾነ ሕማቕ መስዋዕቲ ከፊሎም ትግራይ ክሳብ ሕዚ ፅኒሖማ ንሕና እውን ከምኡ ጌርና ፅባሕ እውን ወለድና
ولادنا كم زي يخفل التأمر كله يغل زيت أطون مبالغن بفلاي ناحز ولدو كنا كحيك با كما هريك با إيشي ممريخا بوزح نجار تعزب تجار لاقها بوزح نجار حليف كأخا تجرواي عم تاي سميتني عم كم يزلوا كنا تعطي زنيو تنا يونيفرس ما حفر سوون كتري خلها أو بزحت ما حزت فالوها بزحت ما مهران اللونا كم عين تسفلون كم عين كم يتقلص سلازي سكافت تقول نزل خرد خلاص تزب سيقدم له مالك تزب زحش أيوه مالتي خمس تحت كحاجة زنيها أوه معناتكم تزخون نيرو بتمناي العلوات مرحنات ويبناي بوليتيكا دليت تزخون نيرو كسر حزون كنت أقول حلو نخل كنا تاتون زي كل خالي كسر حزي كم يجرنا سرواي ويجرنا لنا نريوت لنا جن نايت حزب رديتن خجورز جبونا جر كم فلات نستلع عليه يلي زحسوانا من الوقت افتناي حزز النوا كنا تات إذا سقف كنا تات النيايو زي جن بتناي حزب رديت بعلو تطم مهاز تعرف نجار يخونن حزب حفيرو نتخفف لا بناء العلوات مرحتي كم إلز قد أقول له تأمر زي كونس تما بالعلو خوين مزكاف لا أكلت حفيرهم نبتحت وريدهم كم هزوم زخون التأمريك في الترزقات زين نحر كوين قا حزب شرنا فيه لنا قندم نقل مالك سلازي إذا ما رحتنا قا نتمنى سيوم كحصل له خل له ما أنت ما تعي ولده بزح حصل له كأتوم بزح تمكره بزح تمر توصل اللي إمبارن وكم زي عين نجاراتهم كتريم كلها نتولده خالص تاي خمسة خالص سلازي تولده كأتوم توصله بزح صبي نجار لنا نتولده تاي كم حلال فلوس سلوا بزخنا أنا زعزوم نجارات اليوم بالعكس لازورة ده بتشازي كونس قبل علنا توصل من العل خب تحتنا توصل من العل زدي وصارتاتون نهايو بتنايت وطات وصان دليتن مالتيو زي مالتها مالتيو بالعل زورة ده نتقبل كم فصام طرح زي كونس زي دما نمن كم زقود ورديتنا فترة سلازغنا قبل على زورة ده ناتقل بس ناتغيره كاب تحتي بزمصو خفت وطات بزمص حسابات نجارات ناتغيره زخر القناتاتون نهايو إذن إحنا معاملنا نخيد نحر كوينا أزين أقول بيتنا نخيد كوينو كل جزء تدقى قامي بتخطى أتم سأقام فترة أكلات طرح زخف لو مسوات تزخون كسبوا كوين إذا خناتات بعلو تبلع عليه زول ده نجار سيلنا تصفى سيلنا تبلع عليه أو زول فتلع على زلوا فتلع على مريحنا زلوا ما قريج أهو زخنا نجار صبق نجار كل دول زخل عدلاتهم كله يقول يميلات تصفى جبرنا حميد رئيس زي تدقى مكون تلو حزبنا يوعد زخنا مفتحينا مفتار يزغيد منالات كسقام زخل حزي كل نجار نصانا هنا يو نيميديا نصانتني سبكم لله كنا نجار زخل عدلني حساب قل صلوا زغل نايمان بوليتيكانيا ناي وصون سبات بوصون كوناتات بتشازي كونس ناي كل بوليتيكانيا بكل مداي كسمع لهم كردو اللي زخل كوناتات لازنهي الهزوي رديت فاتيرو ناي وعلى وصانه وصينو بوعلكم الرحل زخل عدلاتو ناتفترين لذيك تقام نتحركيلو ملينا تزيكونا اتسنا حدا غاز وسدنا زلو كوناتات قنيسو تطوكن وللو نخلن مانت نحن نرغاغصلو نخلن نفتخك يا مقد نحن اتول نخلن كوناتات كفتري خاليو كون ما يقبع يقولنا خونايو سلازة زي يقول بزلو ماشي أب تقرأي نادينا أفزم نادينا زونا يوم حصات اليوم بفريق أنا فتو وانا زمت أنا قداي نوم يا خان أب كلتك كنملس سلازي مصحف دريس كالنا الله مصحف قريب كالنا الله أو زي مصحفة أديوس استي كلاز أنا زي مصحف كمية سناديو قدمكم زول كوس قدمي زنبالة أورنت ديو ويس هزد حريو مستملس كأها سنادي خايو تحسوا نايت مصحف كتاعيو كم يكتب تزعج يزول نقص يا تريبلكس سبوكن إنجليش يا أب كلتاش فين عصرت حدا يعني أنا بعد قريت نوست جونجيرا كلتاش فين عصرت حدا مسجمركو قالوا صراحة تخسر حق على لاني كرميون هاي يونيفرسيتي ليكتشرر كون قال لنا زلنا رحل مسسقعه قص إلى كونس جبان نجار كله قالوا كواتم حدا تايو زفولت ونجار كصحف قال لاني ريسيرشي بابليش قبر قال لاني مودا تسلزي ولو أو PhD program مهار قال لاني ويد ما خمسة أتم حق السخون وصراحة بمسرحنا أسيستات بروفيسور كالين program خد قال لاني نصوص لازم نبرة أقطع مخوينو كورونا زمسولو ساعات
ኦሬዲ ንሰርሐሉ ናይ ስራሕ ግዜ እዩ ነይሩ ንዘይ ሰርሐሉ ከዓ ናይ ዕረፍትን ናይ ሰውልካ ተሕልፈሉ ሰዓትን እዩ ነይሩ ኣነ ግን ገና ናይ ፕሪፓራቶር ተማሃራይ እናለኹት ሒዘ ስፖከን እንግሊሽ የምህር ነይረ እና ንብርክት ዝበሉ ሳመር ሲዝን ዘመርክዎም ኤክስፕሬሽንስ ንሓደ የጠርኒፈ እዮም ፀኒሐ ኣፍታ ናይ ኮረና ግዜ ፅሒፈ እያ ብምሉእ ዘምህሮ ነበርኩ ኤክስፕሬሽንስ ወርድስ ፍሬዝስ ኢቨን ፕሮቨርብስ ናብ ትግርኛ ተርጊመ ትግርኛ ድማ በአምሓርኛ ተርጊመ የዘጋጅየ ነይረ ብካልእ ባላ ብሰለስተ ቋንቋ ማለት እዩ እዚኣ ገይረ ምስ ወዳእኹ ናብ ካልኣይ ስቴጅ ናብ ምሕታምን ናብታ ዝተንደርደር ኩላ ሰዓት ኣጋጣሚ ኮይኑ ብርክት ዝበላ ናይ ፋብሪካታት ተቋማት ነይረን ከባቢ ዓድዋ ናብኣቶም ደብዳቤታት እትየ ስፖንሰር ገብሩኒ ኣብ ዝኸድ ኩሉ ሰዓት ኩነታት እንደገና ተፈጢሩ ኦሬዲ ናብ ኩናት ምስኣተና ስራሕ እዚ ጠጠው ኣቢለዮ ያው ከም ሃገረይ ንበረኻ ከይደ ምስ ተመለስኩ እዩ ብስርዓት ተሰሪሑ ዝፀንሐ ስራሕ ናብ ውፅኢት ቀይሮ ክኢለ ያው ምናልባት ሕቶ እውን ክትኮን ትኽእል ብእንግሊዝኛን ትግርኛን ኣምሓርኛን ኣዘጋጅኻዮ ነርካ ሕዚ ግን ብእንግሊዝኛን ትግርኛን ግእዝን ዝኾነሉ ምክንያት ዝበሃል ጥያቄ ኩሉ ስለ ዝኽእል እንዴ ሰብ ከም ድላዩ ትርጉሞ ይኽእል እዩ ያው ብፀቢብነት ወይ ሓደ ቋንቋ የድልን ሓደ ቋንቋ የድልን ብዝብል ክርዶ ይኽእል እዩ ብከምኡ ዘይኮነስ ዝተለመደ እዩ ኮይኑ ንሱ እንግሊዝኛን ትግርኛን እንግሊዝኛን ኣምሓርኛን ዝተለመዱ መፅሓፍቲ እዮም ብዘይተለመደ መልክዑ ክመፅእ ክኽእል ኣለኒ እዚ ማለት ድማ ፍሉይ መግለፂ መንነት ትግራዋይ ዝኾነ ቋንቋ ግእዝ ከም ተጋሩ ክንጥቀመሉን ክንግልገለሉን ናብ ዓለም ክንዘርግሐሉ ዝግበአና ብናህና መንገዲ ኮይኑ እናሃለወ ግን ከዓ ኣብ ሓንቲ ቤተክርስትያን ቀፅሪ ተኸቢቡ ካብኡ ክወፅእ ብዘይኽእለሉ መልክዕ ይመስል እዚ ኮይኑ ክርኢ ተለኹ ግን ኣነ እንግሊዝኛን ትግርኛን ዘዘጋጀኽዎ ናብ ግእዝ ንምትርጓም ብግእዝ ተፃሒፉ ንክወፅእ ናይ ግእዝ ሊቅ ክኸውን ትፅቢት ኣይግበረለይ ተዝኸውን ፅቡቕ ዝበለፀ ይኸውን ናይ ሰለስቲኡ ናይ በዓል ሰለስቲኡ ቋንቋ በዓል ዋና ተዝኾን ዝበለፀ ይኸውን ተዘይኮይኑ ግን ንዓመታት ዘመርክዎ ቋንቋ እንግሊዝኛ ብናይ ባዕለይ ቋንቋ ከም ትግራዋይ ብትግርኛ ተርጊመ ዘዘጋጀኽዎ ብግእዝ ክትርጎም ክኽእል ኣለዎ ብግእዝ ክወፅእ ክኽእል ኣለዎ ኢለ ዝወሰን ኩሉ ሰዓት ኣጋጣሚ ኮይኑ ናይ ዓዲግራት ዩኒቨርሲቲ መምህር እውን ኣለዉ መምህር ቀሲስ ክፍሎም ገብረ መድህን ንሶም እውን ቋንቋ ማእከል ከፊቶም እናምህሩ ብዙሓት ተምሃሮ ብርክት ዝበሉ ተምሃሮ ብግእዝ ኣምሂሮም ኣምሪቖም እዮም ንሶም ብእንግሊዝኛ ስፖከን እንግሊሽ ክሕግዞም ኣብ ዝዓደሙኒ ኣነ ከዓ ብግእዝ ክሕግዙኒ ዓዲሞ እዮም ኣጋጣሚ ኮይኑ እዛ መፅሓፍ እዚኣ ብሰለስቲኡ ቋንቋ እንግሊዝኛን ትግርኛን ግእዝን ተሓቲማ ክትወፅእ ክኢላ ማለት እዩ እታ ናይ ግእዝ ቨርዥናስ ዝሓገዘካ ኣካል ኣሎ ማለት እዩ ትግርኛ እንታ እንግሊዝኛ ንባዕልካ ወሲድካያ እታ ናይ ግእዝ ቨርዥን ግን ዝሓገዙካ ናይ ሞያ መሓዛኻ ኣለውካ ማለት እዩ ኣዎ ብግእዝ ትርጉምን እርምትን ዝሓገዙን ኣለዉ እዮም እሺ እንግዲህ ሓሪርካ ኣለካ መፅሓፍ ቀፃልካ እንታይ ትሓስብ ኣለዉ ካደ ካልኦት ከምኡ ሓሰብካዮም ክትፅሕፈሎም ተቕርበልና በዚ ኣጋጣሚ ቀዳማይ ድግረይ ብስፖርት ሳይንስ እየ ወዲእ ካልኣይ ድግረይ ከዓ ስፔሻላይዜሽን ቮሊቦል እዩ ናይ ቮሊቦል ኣሰልጣኒ እየ ኣብ ዓዲግራት ዩኒቨርሲቲ እውን ብዋናነት ኣብቲ ስፖርት ዲፓርትመንት ኮይነ ናይ ስፖርት ኮርስታት እናሃብኩ ብዋናነት ግን ቮሊቦል እየ ዘሰልጥን ዘለኹና ብርግፅ ብኡ ክፅሕፎ ዝኽእል ብዙሕ ነገር የለን ምክንያቱ ኦልሬዲ ብፊፋ ናይ ቮሊቦል ፌደሬሽናት ዝመፁ ሕግታትን ተልዮም ምምሕያሻት እሳቶም ምምሃርን ስለ ዝኾነ ብዙሕ ግሬት ትገብሮ ነገር ከሎ ይኽእለን ኣብቲ ሳይንስ ግን ብዙሕ ነገር ኣሎ ብፍላይ ሕዚ ኮመን ኮርስ ኢልና ንዎ ፊዚካል ፊትነስ ኮርስ እኒሄ ንሱ ንተምሃሮና ብእንግሊዝኛ ነምህሮም ኦልሬዲ ብእንግሊዝኛ ዝተዘጋጀወ ዶክመንት ስለ ዝኾነ ማለት እዩ ንሱ ብትግርኛ ክፅሕፎ ዝጀመርኩሉ ኩነታት እውን ኣሎ እዚ ማለት ማለት እዩ ትግርኛ ቢኡ ንዝርዳእ ማሕበረሰብ ስፖርት እንታይ ማለት ከም ዝኾነ ንምንታይ ይጠቅም እንታይ ዓይነት ረብሓ ኣለዎ ካብ ምንታይ እዩ ዘውፀካ ናብ ምንታይ እዩ ዘእትወካ ብፍላይ ድማ ምስ ዕለታዊ ምንቅስቃስካ እና ምስ ጥዕናኻ ዝተሓዝ እንድሕር ኮይኑ ቅድሚ ኩሉ ዋጋ ክወሃብ ዝግባእ ነገር እንተሃለወ ንሱ እዩ ስለዚ በዚ ከም ዘለዎ ኮይኑ መልክዑና ቀየርካ
تحسو نغيركا كم زلو كوينو تناي سبوكن انجلش قداي مستقرنيا نجز انت دعيزو افتي وانا موياي ግን كنطف يدلي ብቻ ዘይኮነስ ግዴታ ይሁን ኮምተ ዘይጌርናውን ለውጥ ክሎ ይኸለ በብዘለናዮ ዓውዲ እንድሕርዳ كنطف كيلنايو تلوطات مصصغ ناي كلنا دمر يو لوط مصصغال እና ምስ መጽሐፍን ተታሒዙ ዘለኒ ድሌትን ቀጻልነትን ሲመስል አጋጣሚ ኮይኑት መጽሐፍ እዚ ክትሰናደእን ተሃቲሙውን ንምርቃት ኣብ ዝተዘጋጀወሉ ኣብ ዝተሰናደሉ ግዜ ዘጋጠመ ተጓን ፈታህ ነይረ ምፍቱ መጽሐፍካ ብዙሓት ነገራት ከም ዝሕለፍካውን ሰሚዕ እየና ሰውዚ ኣዲብካውን ስግለጸለይ መብራህር ስታበኒ ብርግጽ ክሰርሕ ዘለኻ ኩሉ ግዜ ይዕበይናስ ፈተናታት ኣለው እዮም ንሳቶም ማኔጅ ክትገብር እንድሕ ዘይክኢልካን ከም ዘሎ ኤክስፔክት ዘይትገብር እንድሕ ኮይንካን ይትጉዳእ ዝምበር ፈተና ኩሉ ከም ዝኽእል ምግማትን ካብ ፈተና ነፃ ኮይንካ ክሰርሕ ምሙኳርን እዩ እምበር ፈተናታት ኣጋጢሞም እዮም ግን በዚ ኣጋጣሚ ያው ፈተናታት ይመሃረሎምን ንቐጻሊ ምስትኽኻል ይገብረሎምን እምበር ተስፋ ቆረጽኩሎምን ንኣብነት እንኳን ሲሉ ቀሊል ነገርስ ኣጋጣሚ ኮይኑ ኣዲስ ኣበባ ኩራዝ ፕሪንቲንግ የሕቲመዮ ናይ መዓልታት ኣፈላላይ ማሕዛይ ነው ስለዘሎ ዓርቢ መዓልቲ ወክልና ገይረሉ ቀዳም ክኸድ ብዘይ ምኻሉ ሰንበት ዕረፍቲ ብምዃኑ መብራህቲ ሶኒ ጠፊያ ውዒላ $3 ወሲኹ ተባሂሉ ብጣዕሚ ኣፈላላይ ብዘለዎ ዋጋ ኣብ ሓንቲ መጽሓፍ ይወስኸለይ እዚ ናይ ሓደ ፈተና የኩሉ ዝኽእል ምክንያቱ መጀመርያ ብትሰማዕማዕኻዮ ዋጋ ክሕተም ተዘይኪሉ እሞ ከዓ ምስቲ ካልኣይ ዝብልካ ዋጋ እንድሕርዳ ዝኾነ ጋፕ ኣለዎ ኮይኑ ፈተና እዩ ግን ከዓ ናሃረ ይኸድ ብምንዋር ምክንያት በቲ ዝበሉኒ ኣዚዘዮ ንሱ ጥራሕ ዘይኮነ ተሓቲሞ ዝወፀሉ ሰዓት ኣጋጣሚ ኮይኑ ኣብ ጉዕዞ እውን ብዙሓት መኻይን እየን ሓደ መዓልቲ ብዙሓት መኻይን እየን ናይ ፅዕነት መኻይን ዝመፃ ናብ ትግራይ ዝኣትዋ እና ሕዚ ከዓ ዝተዘሓሸ ናይ ፅዕነት መኪና ዝመፃሉ ከባቢ ዓፋር ስለ ዝኾነ ኣጋጣሚ ኮይኑ ዓፋር ትሽፈር ንሱ ይቕተል ፅዒኑ ክመፅእ ተሎ ንሱ ይቐተል ብዙሓት ብርክ ዝበለ እዮም ተቐቲሎምን ተጎዲኦምን መኪና እውን ሓደ ሰሙን ዝኣክል ተገዲማ ዝናብ እኒሄ ልዕሊ 200 ዝኸውን መፅሓፍ በስቢሱ ማይ ኣትይዎ ተበላሹ እዚ እውን ሓደ ናይቲ ፈተና ኣካል ይኽብል ስለ ደለኹ እዩ ብከምዚታት ምክንያታት እንድሕር ቀስምካ ዝስበር እንድሕር ትግተትን ኮይንካ ካሊእ ፀገም እዩ ንፅቡቕ እዩ ዝበሃል ነገር ብኣባህላ ጥራሕ ዘይኮነስ ብተግባርን ክትርጉሞ ተዘይክኢልካ ግን ፀገም እዩ ስለዚ ኣነ ሒዝዎ ዝመፅእ ፅቡቕ ነገር ከም ዘሎ ግምት ብምእታው ግን ቀፂለ ማለት እዩ ስለዚ እዚኣቶም ካልኦትን ፈተናታት ኣጋጢሞም እዮም ግን ከዓ ጠጠው የበልኩን ኦልሬዲ ተሓቲሙ መፅእ ኣሎ ኣብ ምረቓ ዘጋጠመኒ ፀገም የለን በዚ ኣጋጣሚ ዓዲግራት ዩኒቨርሲቲ ከምስግን ይደሊ ናይታ ምረቓ ፕሮግራም ትካየደላ ወጪ ኩሉ ንሶም እዮም ከበር ገይረሞ ያው ብፅቡቅ ያገልፀ ዝኽእልስ ኣብ ህትመት ነርካ ስለዚ ንህትመት ኣይትፀገምካ እንደ መጀመርያ ቶም ዳሕራይ ዘጋጠሙ ኩነታት ከም ዘለዎ ኮይኑ ከመይ ህቲምካዮ ዝብል ነገር ካብኡ ከዓ ናይዚ መፅሓፍ እዚ ንመን እዩ ዝምልከት መን እዩ ከንቦ ዝግብኦ ብትኽክል ኣፀጋሚ እዩ ኣብ ሰዓት እዚ መፅሓፍ ንምሕታም ሰብ ንኻሊእ ኣብ ዝተፀገመሉ ሰዓት መፅሓፍ ንምሕታም ኢልካ ትገብሮ ነገር ብጣዕሚ ፀገም ኣሎ ሓቂ ንምንጋር እኮ እዚ ናይ ኣእምሮ ንብረት እንድዩ ሰብ ብኣእምርኡ ብክእለቱ ብናይ ባዕሉ ክእለት ዝኾነ ነገር ሒዙ ክመፅእ ተሎ ከበር ክገብረሉ ዝግባእ ኣካል ክህሉ እዩ ዝግባእ ንኣብነት ብመንግስቲ ክሽፈን ዝግባእ ነገር እዩ ኢለ እየ ዝኣምና ንሕዚ ንኣብነት ባህልን ቱሪዝምን ኣለዉ ንሳቶም ክነጥፍሉ ዝግባእ እሞ ሓደ ግለሰብ ብናይ ባዕሉ ብናይ ውልቁ ክእለትን ፍልጠትን ብከምዚ መልክዑ ክመፅእ ተሎ ይኹል ዝበሃል ሓገዝ ክግበረሉ ዝግባእ ኮይኑ ግን ብርግፅ ያው በረኻ ምስቲ ምንባረይ ብዙሕ ዘውፅኦ ወፃውን ስለ ዘይነበረኒ ቅድሚ ምውፃኢ እውን ዘጣራውን ኮን ዝተወሰና ስለ ዝነበራ ካብኡ ከዓ ብዓብዩ ኣብቲ ናይቲ መፅሓፈይ ምስጋና እውን ስለ ዘሎ ብጣዕሚ ዘኽብራን ዘምስግናን መናሰይ ሓፍተይ እውን ኣላ ብጣዕሚ ትሕግዘኒ ካልኣይ ድግረይ ዘምህረትኒ ዋጋ ከፊላ ንሳ እያ ኣደይ እውን ኣብ ጎና እያ ክንደቦ ክንደዶ ኮይና ድሌተይ ተማለለይ ስለዚ ብናይ ባዕለይ ፃዕሪ እና ብናይ ኣደይን ሓፍተይን ሓገዝ እዩ
መጽሐፍ ተሓቲሙ ምስናይ መጽሐፍ ካስያማት አርጋ ንመን ይዝመልከት መጽሐፍስ መን ከን ቦለዎ ምስያማት ተታሒዙ ያው ሰለስተ ታይ ዝባል ስላሴ በአካል ሰለስተ በመንፈስ ሓደ ከም ዝባል ኩሉ ብግልባጩ ድማ በአካል ሓንቲ ብትሕዝቶ ሰለስተ ዝኾነት መጽሐፍ ስለ ዝኾነት ትሪፕል ሰለስተ ካብ ዝብል መጽሐፍ ትሪፕሌክስ ዳይሬክት ሚኒንግ ክንትርጉሞ ተለና ሰለስተ ነገር ብሓደ ዝሓዘ ማለት እዩ ኦሬዲ ሰለስዮም ከዓ እቲ ናይ እንግሊዝኛ ትሕዝቶ እኒሄ እቲ ትግርኛ ትሕዝቶ እኒሄ እቲ ናይ ግእዝ ትሕዝቶ እኒሄ ናይዚኦም ድምር ከዓ ትሪፕሌክስ ዝብል ስም ከውፀላ ተገዲደ ማለት ኢና በዋናነት እዚኣ ትምልከት ደረጃ ይፈለን ከምቲ ትረአ ዘላ ፎር ኦል ዝብል እዚ ማለት ያ ማለት እዩ ንጀመርቲ ንፈለጣት ይብን ንመምሃራን ንተምሃሮ እውን ንመምሃራን እውን ተድልያ ክልተ ኣለኹ ስፔሻሊ ኣብ ስፖከን እንግሊሽ ዝነጥፉ ተምሃሮ መምሃራንን ብጣዕሚ ቀሊል እየ ጀሚረዮ ብፍላይ ፕሮናውንስ ኣለዉ ኣፍካ ክትከፍት ተለኻ ሲ ዘረባ ክትጅምር ተለኻ እቶም ፕሮናውንስ መጀመርያ ክትመለኽ ዘለካ ንሳቶም ብቐሊሉ ስለ ዝጀመርክዎም ንሳቶም ንጀመርቲ ክኾን ተሎ እቶም ዘካትኩም ኣይዲሜትካ ፍሬዝስ ኤክስፕሬሽንስ ድማ ንካልኦት ፈላጣትን ዓበይትን ድማ ትምልከት ማለት እዩ ስለዚ ምንም ንዘይፈልጥ እውን ካብ ፊደላት ግእዝ እውን ኣለዉ እዮም ነቶም ዘይፈልጡ እውን ካብ ፊደላት ጀሚሮም ብዙሕ ነገር ክመሃሩላ ነቶም ዝፈልጡ እውን ነቲ ዝፈልጥዎ ተወሳኺ ዝኾነ ነገር ዝረኽቡላ ዝገልገሉላን መፅሓፍ እያ እሞ ትምህርትታት ንዩኒቨርሲቲ ኣብ ኣዲስ ኣበባ ዝነብሩ ኣዲስ ኣበባ ደቆም ወሊዶም ንዘዕብዩ ኣብ ደገን ዘለዉ ከመይ ትባፅሕ ወይ ድማ ትዎ ትርጉም ትልዩ እዚ ምንም ዓይነት ፖለቲካል ኢሹ የብሉን ንማንም ደጊፉ ንማንም ፀልእ ንማንም ፀሪፉ ንማንም ዘመጉስ ጉዳይ ስለ ዘይኮነ ቋንቋ ስለ ዝኾነ ቋንቋ ስለ እዋ ሕዚ እንታይ እዩ ምስ ቋንቋ ግእዝና ብፍላይ ትግርኛ ምዝራብ እንድሕር ንኽእል ኮይና እንግሊዝኛን ግእዝን ንኽንመሃር እንግሊዝኛ ንዝኽእሉ ኣብ ደገ ዘለዉ ኣሕዋትና ድማ ትግርኛን ግእዝን ንኽምሃሩ ትግርኛን ግእዝን ዝፈልጡ ድማ በለፀ ግእዝ ንምምሃር ዝቐለለ መንገዲ ትኾነላ ማለት እዩ ስለዚ ንግዚኡ ኣብ ዓዲግራት ብዙሕ ዝተሓተመ መፅሓፍ እኒሄ ኣብ ከባቢ ዓድዋ ንኽስሙን እኒሄ ብኦንላይን እውን ኣብ ደገ ክዝርጋሐሉ ዝኽእል ዕድል ክፈጥር እየ ብቐሊሉ ክረኽብሉ ዝኽእሉ መንገዲ ክህሉ እዩ ሰለስተ ንኣብነት ኣብቲ ንምርቓ ዝኸውን ፕሮሞሽን ብዙሕ የተሰርሐሉ እምበር ናብተን ቤተ መፅሓፍታት ክብትኖ እየ ኣብ ውሽጢ ዓዲ ንዘሎ ሰብ ማለት እዩ ኣብ ደገን ዘሎ ግን ብኦንላይን ዝግበሩ ስምምዓት ኣለዉ ንሳቶም ብምፍፃም እንታይ ከም ዝኾነ ያው ክዝርግሐሉ ዝኽእል ዕድል ክህሉ እዩ ያው ስልክ ቁፅርን ኣካውንትን ዘለዎ መንገዲ ብምዝርጋሕ ኩሉ ክፈልጠሎ ዝኽእልን ክረኽበሉ ዝኽእልን መባይታ ከመቻች እየ ኣብ መፅሓፍካ ኢልና ኣለና እቲ ናይ ግእዝ ፓርቱ ዝሓገዙኻ መምህርን ወላድን ክንጥይቖም ኢና ቀፂልና ከዓ ናፍቱ ናይ ካሊእ ሞያ ሓደ ክንመፅእ ናፍቲ ናይ ሙዚቃ ክእለትካ ካብ እንታይ ትጅምር ኣብቲ ዩኒቨርሲቲ ዘለካ ሳይ ትገልፅ እሞ ድሓር ናይ ሙዚቃ ክእለትካ ከዓ እንታይ ይመስል ናይ ኣበይ ከለሚድካዮ ከመይ ከለሚድካዮ እንታይ ከ ኢኻ ትፃወት ካብቶም ዘለዉ ናይ ሙዚቃ መሳርሕታት እንታይ ኢኻ ትፃወት ዝብል ነገር ናብ ምስ ናይ ኪነት ጉዳይ ተታሒዙ ያው ሙዚቀኛ ኢልካ እምበር ሙዚቀኛ ንኽትበሃል ብዙሕ ነገር ዘድሊ ይመስለኒ ኣነ ማእዝ ሙዚቀኛ ብሕር ፀሓፊ እውን ኢለ እና ሙዚቃ ከዓ ተወሳኺ ክእለት እዩ ዓብዪ ክእለት እዩ እዚኣ ጠሚሩ ዝሓዘ ሞያተኛ ምርካብ ዓብዪ ዕድል እዩ ናይ ካብቱ ናይ ኪነ ጥበብ ነዊሕ ግዜ ፀኒሐ እየና ሓደ ዕድል እዩ እሞ ብሓቂ ኣነ ዝተፈለየ ትርጉም ስለ ዝሃበኒ ኢና ኣዋ ሕዚ ሙዚቀኛ ንምብሃል ብዙሕ ነገር ምምላእ ዘድሊ ይመስለኒ ባዕሉ ገጢሙ ባዕሉ ዘይሙ ባዕሉ ደሪፉ ናብ ህዝቢ ዘብፅሐ እውን ጋዜጠኛ ኣይሚን ሙዚቀኛ ይበሃል ካልኦት ገጢሞምሉ ካልኦት ዘይሞምሉ ብድምፂ ዝወፀ እውን ሙዚቀኛ ይበሃል ኣብ ገዙ ንባዕሉ ኢንተርቴይን ንምግባር ዝኾነ ሓደ ናይ ሙዚቃ መሳርሒ ዝጫወቱ ሙዚቀኛ ክበሃል ዝኸብድ ስለ ዝኾነ ኣነ ምዚ ተታሒዙ ብርግፅ በረኻ እናሃለኹ ዝጫወቶም ኣለዉ ንኣብነት ኣብ መሳህርታት ግጥሚ ምቕራብ ስነ ፅሑፍ ምቕራብ ግጥምታት ቀርቡ ተለዉ ብክላሲካል ምዕጃብ ንምልዓል ዝሕግዙን መልእኽቲ ዘለዎም ነገራትን ክሓልፉ ተለዉ ዝጥቀመሎም እዮም
እና ብዙሓት መሳርሒ ሙዚቃ ኣለዉ እዮም ኣነ ግን ብዙሕ ድዒ ከመይ ከም ዝኾነ ይፈልጥኒ ኣብቶም ባህላዊ ዝኾኑ ናይ ባህላዊ ትሕዝቶ ዘለዎም ነገራት መሳርሒ ሙዚቃታት እየ ዘዘውትር ንኣብነት ካብ ኩለን ናይ ባህላዊ ጭራ ክጫወት ይመርፅ ካብ ቀፂለ ክኽእሎ ዝደልን ዝምኩሮን እውን ሻምበቆ እዩ እዚ ማለት ካልኦት ይፀልኦ እየ ይፈትዎን ማለት ዘይኮነስ ኣብኣተን ከድህብ ባዕሉ እዩ ዝነግረካ ክትሪኦ ተለኻ ክተዳምፆ ተለኻ ዝኾነ ስምዒትካ ዝነቀጥ ኮይኑ እቲ ነገር እሱ ኣብ ውሽጢ ከሎ ማለት እዩ ኣጋጣሚ ኮይኑ ያው ናይ ኤሌመንተሪ ተምሃሮ ኮይና ናይ ሙዚቃ ክፍለ ግዜ ኣሎ ኩለን መሳርሕታት ንሪአን ኩለን ትነኻኽአን ኢኻ ወይ ካልኦት ክጫወቱ እውን ተለዉ ክትሰምዕ ተለኻ ትምሰጥ ኮይንካ ወይ ድማ ክትነኻእ እንድሕር ዳ ደስ ዝብለካ ኮይኑ ኦልሬዲ ኢንትረስትካ እዩ ማለት እዩ እና ብቐሊሉ ኣብኡ ብዝጀመርክዎ እዩ ኣብ በረኻ ጀሚርካ ኣብ በረኻ ኣይኮነን ኣብ በረኻ ሓንቶ እታ መፅሓፍ ክፅሕፋ ዝኽኣልኮ እዋን ኮሮና ኢለካ ነይረ እዛ ጭራ እዚኣ እውን ቆልዓ ኮይና እየ ዝጫወታ ነይራ ኣብታ ቤት ትምህርቲ ካብ ምርኣይ እየ ዝተላዕለ ብኡ ክጫወት ክኢለ ለሚደ እያ እውን ኣብ ኤሌመንተሪ እና ሃይ ስኩል ዝነበርኩሉ ሰዓት ብስርዓት ይሰርሐሉ ነይረ እየ 10ይ ክፍሊ ምሕላፍ ፕሪፓራቶሪ ምሕላፍ ማለት ናይ ትምህርቲ ድሌትካ ቅፅል ኣሎ ማለት ስለ ዝኾነ ኮምፕሊትሊ ካብኡ ሰዓት ገዲፈዮ ን10 ገለ ዓመት ዝኣክል ካብኡ ግን እታ መፅሓፍ ዝጀመርኩላ ሰዓት ኣብቲ ናይ ኮሮና ግዜ ከመባሓዱሽ በዚ ኣጋጣሚ ፍሳ ወይ ድማ ዋሪ እንብሎ ንፈልጦ ቆልዓ ኣብታ ግዜ ንሳ እዩ ኣነ ብሙዚቀኛ ጥራሕ ዝፈልጦ ነይረ ባህላዊ ጭራ ሒዙ ክጫወት ምስ ረኽቦ ኦኬ ስለዚ ንምንታይ ኣነ ስቕ ይብል መን እዩ ክራር ንእከለ ይልህብዋ መን እዩ ሳክስፎን ንእከለ ይልህብዎ እቲ ባህላዊ ጭራኸ ንመን እዩ ንእከለ ኢሉ መዲብዎ ብጣዕሚ ሞቲቬት ገይሩ እንትቆልዓ እሱ ለካ ብድምፂ ብቻ ጥራሕ ዘይኮነስ ብኸምዚ እውን በዚ ጥራሕ ዘይኮነስ ብኸምዚ እውን ኣርኣያኻ ስዋሪ እዩ ማለት ብትኽክል ብርግፅ ንክጅምርን ብጣዕሚ ዘድንቆም ባህላዊ ተጫወቲ ጭራ ኣለዎ መላእ ትግራይ ተመሊሰ ናብኡ ክኣቱ ዝገበረኒ ግን ብትኽክል ንሱ እዩ እዎ ሙሉብራን ፍሳ ያው ኣብ በረኻ እውን ብዙሕ ናሕለፈ ነይሩ እና ብኡ እየ ተመሊሰ ወዲያው ሸዓ ገዚኤ ናብ ዝነበርኩ ክእለት ንምምላስ ኣይፀገመለይን እና በረኻ እውን ክወፅ ተለኹ እውን ሒዘያ እየ ወፅየ ኣብ ዝተፈላለዩ ፕሮግራማት እናተጫወትኩ ፀኒሐ ተዘናግዖም ነርካ ብትኽክል ሞቲቬት ትገብሮም እዎ ክሳያቱ እንተልዮም ፍቱ ዝገርሙካ ነገራት ኣልዮም ዘሕጉሱ እዎ ንሳ ናብ በረኻ ሒዘሉ ክወፀሉ ዝኽኣልኩ ምክንያት ክንወፅ ተለና ካብ ከባቢ ዓድዋ ብኪነት ኢና ወፂና ልዕሊ 20 ገለን ኮይና ብሓደ ክንወፅ ተለና ኣብ ዓዲ ዳዕሮ ሰልጢና ክንወፅ ተለና ግን ተበታቲና ኢና ኣጋጣሚ ኮይና ኣነ ግን ያው ናይቲ ምሁር ሓይሊ ናብቲ ምህንድስና ኣትዩ ሰልጢኑ ከግልግል ስለ ዝነበሮ ኣነ ካብኣቶም ተፈልየ ኣብ ምህንድስና ሰልጢነ ኣብ ኣርሚ 33 ኣርሚ መሃንድስ ኮይነ እየ እናገልገልኩ ፀኒሐ ኣብቲ በረኻ እውን ይኹን ዳ እምበር ንሳ ክግድፋ ኣይከኣልኩን ንሳ ሒዘ ኣብ ዝኾነ ፕሮግራም ክህልወና ተሎ ብፍላይ ድማ ነገራት ናብ ምዝዛብ ምክር ተሎን ናይ መስዋእትና ናይ መስዋእቲ ዝኸፈሉ ጀጋኑ ብፆትና ዝኽሪ ክህሉ ተሎ ኣብ ስልጠና ውዒልና ክንምለስ ተለና ንሕልፎ ግዜ ግን ብከምዚ ኢና ንሕልፎ ብጣዕሚ ክራር ዝጫወቱ ብፆተይ ነይሮም ኣነ እውን ንሳ ሒዘ እናተጫወትና እናተዝናንና ሕማቃት ነገራት ንምርሳዕ መስዋእቲ ሙዚቃ ሕክምና እዩ ብትኽክል ንሱ ንምግባር ንጥቀመሉ ዝነበርና ስለ ዝኾነ ፕሮግራማት ክንገብር ተለና ናይ ስዋእትና ክንዝክር ተለና ብግጥሚ ዝተዓጀበ ክላሲካል ክንገብር ተለና ዝጥቀመሉ ዝነበርኩ እዩ ሕዚ እውን ያው ኣብ ገዛይ ዝኾነ ድብርቲ ክህሉ ተሎ ወይ ድማ ዝኾነ ነገር ሪፍሬሽ ክገብር ዝደልየሉ ሰዓት ኣጋጣሚ ኮይኑ ክልቲአን ሓኻይመ ጎነየን ክብል ይኽእል እየ which is ስፖርትን ሙዚቃን ማለት እዩ እግዚኣብሔር ይመስገን ናብ ብዙሕ ናይ ጥዕናዊ ፀገም ክበፅሐሉ ናብ ዘይክእልን ተልዩ ድማ ቀልጢፈ ማነጅ ገብረሉ ዝኽእልን መድሓኒተይ ኦልሬዲ ስፖርታዊ ምንቅስቃስን ኣብ ሙዚቃ ዘለኒ ተሳትፎን እዩ እና ኩሉ ግዜ እዚአ ምሳይ ስለ ዝኾና ኣብ ገዛይ እውን ዝናነየሉ እየ ጭራስ ጭራ ብቻ ይኮንካ ተወቃዕ ጭራ ዋጣ ብቻ ይኮንካ ተወቃዕ ድምፂ እውን እንዳለዋ ምስ ድምፂ ሓቢራት ክሂድ ደላ ወይስ ጭራ ኢኻ ሳይ ትገብረላ ዘልዩ በተለይ
ናይ ጭራ ሎሚ ኣብ ኩሉ ሙዚቃታት እውን ይኣትሎ ነቱ ናይ ትግራይ ሙዚቃ ዕቤት እውን ዓብይ ክሳይ ተፃዊቱ ኣሎ ቶም ባህላዊ ሙዚቃታት ቶም ባህላዊ ናይ ሙዚቃ መሳርሕታት ተጠቂሞም ዝስርሑ ዘሎ ሙዚቃታት ዓበይቲ እዮም ትርጉሙ እውን ይምፅሎ ካባና ሓሊፉን ብኣፍሪካ ብምስራቅ ኣፍሪካ እውን ብምብራቅ ኣፍሪካ ናይ ባዕሉ ዝኾነ ሳይና መፅኡ ታንዛናውያን ኬንያውያን ክፃወቱ ርኢና ኢና ክስዕስዕሉ ርኢና ኢና ብማእኸል ዓዲ እውን ክንርኢ ከለና መብዛሕትኦም እቶም ናይ ትግርኛ ሙዚቃታት ተፅዕኖ እናፈጠሩ መፅኦም ኣለዉ ተደማፅነቶም ብጣዕሚ ሰፊሕ እዩ ዝኾን ዘሎ ብምንታይ ክሕገዙ ከለዉ እዮም እዞም ናይ ባህላዊ ሙዚቃታት ባህላዊ ሙዚቃ መሳርሕታት ክሕገዙ ከለዎም ምስ ጭራ ምስ ሻምባቆ ገለ ዝተተሓዚኦምና ብድምፂ ዝተሕግዛ ዶ ንሳ ብድምፂ ሰላታ ዶ ወይስ ጭራ ብቻ ይሓቱ ብርግፅ ምስ ብድምፂ ቅድሚ ሕዚ እየ ዝጫወት ነይረ ኣብቲ ከምቲ ዝበልኩ ኣብቲ ናይ ኤሌመንተሪና ሃይ ስኩል ተማሃራይ ዝነበርኩ ኩሉ ሰዓት ብስርዓት ንሳ ሒዘ ዝጫወተሉ ግዜ ነይሩ ካብኡ እንድሓር ግን ከምቲ ዝበልኩ ንባዕለይ ኢንተርቴይን ንምግባር ካብ ዘለለ ናብ መድረክ ወፂእ ዝጫወተሉ እና ድምፂ ዝሓውሰሉ ነገር የብለይን ይካል እዩ ዘይካል ኮይኑ ኣይኮነን ብፍላይ ሓንቲ ወጥ ዝኾነት ሓንቲ ነገር ሒዝካ ኣብኡ ምድማዕን ኣብኡ በሲልካ ምውፃን ይካል እዩ ግን ከምቲ ሓንቲ እውን ትገልፆ ዝነበርካ ኣብቲ ስፖርታዊ ምንቅስቃስ እውን እኒኹ ዋና ሞያይ እውን ንሱ እዩ ኣብቲ መፅሓፍ ንእሽተይ ንምኻድ እውን ይሙክር ኣለኹ ዝተፈላለየ ብራንች ክህልወካ ተሎ ኣብ ሓዲኡ ዕሪኻ ንኸይትበስል ስለ ዝገብረካ ግን ምናልባት ካብቶም 3-4 ዝብሎ ምስ መበል ራብዓይ ወይ ድማ እቲ ናይ መጨረሻ ከም ኢንተርቴይንመንት ዝጥቀመሉ ግን እቲ ሙዚቃ ስለ ዝኾነ እምበር ስርሐይ ለተሒዙስ ኣብኡ እውን ብደንቢ ገይረ ክሰርሕ ከም ዝኽእል ይኣምን እየ ምናልባት ንቐፃሊ እውን ያው ክሰርሐሉ ይኸውን ኦኬ ጽቡቕ እስቲ ሞንሻንዶ ሙኩራ ዶ ክቡራን ኣድመፅትናን ተመልከትናን ብክእለት ንሻን ከስማዕና ከፃውተና እዩ ቅድሚ ሕዚ ወይ ከዓ ይብን ሕዚ ንባዕሉ ብዙሓት ናይ ባህላዊ ጭራ ተጫወቲ ዘደነቕዋ ወይ ድማ ዝረእይዋ እንስቲ ተልያ ይደርፉላ ብጣዕሚ ተተመሲጦምላ ብጣዕሚ ዘደንቕዋ እንድሕር ኮይኖም ወይዛ ቆልሓዚያየ ናብ ባልጃይ ዶ ማላየ ወይዛ ቆልሓዚያየ ናብ ባልጃይ ዶ ማላየ ስለዚ ኣነ ከዓ ዘድንቓ ዝረኽዋ ምስተመሰጥ ኩላ ቆልዓ ዘየላ እንድሕር ኮይና ኦልሬዲ ዝተመሰጥ ኩላ መፅሓፈይ ስለ ዘለትኒ ቀይሮ ኣለኒ ማለት እዩ እታ መፅሓፍ እዚኣ እያ ኣብ ርእሱ ኻይዶ ተማላያ እታ መፅሓፍ እዚኣ እያ ኣብ ርእሱ ኻይዶ ተማላያ ትሪቴክስ እዚኣ እያ ናብ ባልጃይ ዶ ተማላያ